ጋዜጣዊ መግለጺ ዕብዳን ቀጠርን ውጥን ኩናት 2019 ቀጠር ኣብ ዝሓለፈ ዓመታት ካብ መሬት ሱዳን ኣንጻር ህዝብን መንግስትን ኤርትራ ተበግሶ ብዛዕባ ዝነበረት ተጻብኦታት ዝተዋህበ መግለጺታት ዝዝከር እዩ። ሱዳን ከም መድረኽ ሽበራዊ ሸርሕታት እናጸበበ ኣብ ዝኸደሉ ዘለናይ ዓመት ዕብዳን ቀጠር ኣሸቀልታን ከደምታን እናዓረገ ስለ ዝኸደ ሓድሽ ውጥን ቀጠር እዚ ስዒቡ ዘሎ 10 ነጥብታት ዝሓዘ ሰነድ እዩ። እቲ ውጥን ኣብዛ 10 ነጥብታት ከይተሓፅረ ናይ ምብራቕ ሱዳን ቀቢላዊ ምኑቓት ዘጠቓልሉን እዩ። ቀዳማይ ፖለቲካውያን መራሕቲ ተቃወምቲ ስርዓት ኤርትራ ብምእካብ መሳርዖም ኣስሚርካ ምድጋፎም። ክልተ ኣተኩሮ ናብ ኤርትራውያን መንእሰያት ኣንጻር ስርዓት ኤርትራ ምንዓቦም መሳርዖም ከዓ ምውዳብ። ሰለስተ ካብ እስላማውያን ተቃወምቲ ንስርዓት ኤርትራ ብምጥቃም ኣብ ውሽጦም ሃይማኖታዊ ክብርታት ብምዝራእ ወይ ብምስራጽ ሃይማኖታዊ ቅኒት ምህራም ንኣስላም ኣንጻር ካልኦታት ምንዓብ። ኣርባዕተ ኣብ ውሽጢ ህዝቢ ኤርትራ ቀቢላዊ ጽልኢ ምዝራእ። ሓሙሽተ ጽርግያ ኤርትራ ኣንጻር ስርዓት ኤርትራ ተቃውሞታትን ኣድማታትን ምእንቲ ክገብር ንምድፍፋእ ምፍታን። ሽዱሽተ ንስርዓት ኤርትራ ዝቃወሙ ሓይልታት ኣልኣኽዋን ኣልሙስሊሚን ኣብ ዓውድታት ነተውክትን ምውዳድ ድብያታትን ቅትለት ኣገደስቲ ሰባትን ምስልጣኖም ምድጋፎምን ምድላዎምን ካብኡ ናብኡ ኤርትራ ሰዲድካ ስርሒታት ከም ዝፍጽሙ ምግባር። ሸውዓተ ናይ ስርዓት ኤርትራ ጸለውቲ መራሕቲ ምቕንጻል። ሸሞንተ ኣብ ኤርትራ ዘሎ ቁጠባዊ ከባቢታት ምዕናው። ትሽዓተ ተጻባኢ ዜና ምጽዓቕ። ዓሰርተ ኣብ ውሽጢ ኣህጉራዊ ውድባትን ናይ ወጻኢ ሃገራትን ንፍጹም ስእነት ሰብኣዊ መሰል ኣብ ሃገረ ኤርትራ ምግዋሕን ሰነዳትን ቪድዮታትን ምስናቆመን። ዓጀብ ዘበል ውጥን እቲ ንምብራቓዊ ሱዳን ዝምልከት ቀቢላዊ ምኑቓትን ዝርዝራቱን ኣብ ቀጻሊ መግለጺታት ክቐርብ እዩ። ዓወት ንሓፋሽ ሚኒስትሪ ዜና 28 ሕዳር 2019 ኣስመራ።